بقعت ياتبل اتا كاليتي fair play and talent ياتبل ابتصوتا زنبرو discipline and بقعت عقمي تفطراوي نبلو ወይ ድማ بسرح دمصو talent ማለት እዩ ሳልሳይ ድማ overall evaluation of the player career ኣብቲ ዓመትቲ ዝነበሮ ኣበርክቶ ኣመወዳእታ career እንታይ ዓይነት ዓወታት ሒዙ ወፂኡ ገለ ዘን እንተን ሓሳብ ማለት እዩ ነዚ ቮት ጎብቶም ድምጽ ድህቡ ከመንዮም ድምጽ ድህቡ ነዞም ሕጽያት ሓር ድማ ዕውታት ንምፍላይሲ ድምጽ ዝቡ መንዮም ዝብል ምስራና ድማ 50 ሚእታዊት ነቶም ኣሰልጠንትን ካፒተን ናይ ሃገራውያን ጋንታታት 50 ሚእታዊት ማለት 50 ሚእታዊት ድማ ናይ ሜድያ ተወከልቲ ሓደ ግዜ ናይ ኢትዮጵያ ጋዜጠኛ እዚ መንሱር ዓብደልከኒ ይባል ንሱ ወኪሉ ድምጽ ከም ዝሃበ ክዛረብ ሰሚዐ ነይረ ስለዚህ ተን ኩሉ ኣብ ዓለም ዘለዋ ብሙሉአን ሃገራት ድማ ናተን ተወከልቲ ጋዜጠኛ ክኾን ክእል ወይ ድማ ተን ሜድያታት ከምኡን ምፋንውን ኣለዎ ማለት 50 ሚእታዊት ካን እዚኦም ሕጂ ንምንታይ እዩ ኣዘራራቢ ዝኸውን ዝብል እዞም ዝበልናዮም መምዘኒታት ኣብ ገለ ግዜ በዚ መምዘን እንትኮን ዳ እዚ ይዕወት እንዳበልካን ከለካ ካልተ ጸዋታ ይዕወት ሽዑ ንምንታይ በዘን መምዘን እዚ እንድሕር ኮይኑሲ ንምንታይ ንኣብነት እንተዳ ኢንዲቪጁዋል ናቱ ብቕዓት እዩ ዝዕወት ኢልና እንተዳ ሓሲብና ብሉፅ ዓመት ሕሊፉ ሓደ ተጻዋታይ ግን ምስ ጋንትኡ ምስ ክለቡ ወይ ድማ ምስ ሃገሩ ዋንጫ ኣይወስድን እሞ ሽዑ ካብቲ ሽልማት ክተርፍ ንሪኦ ማለት እዩ በንጻሩ ኸ ኖ ዓበይቲ ዓወታት ዘመዝገበ ምስ ክለቡ ዲ ምስ ሃገሩ ይባሃል እሞ ምስ ሃገሩ ብዙሕ ዓወታት ዘመዝገበ ተጻዋታይ ድማ ካብቲ ሽልማት ክተርፍ ትርኢ ስለዚ መሰረቱ እዚ ዓይነት ነገር ኩሉ ግዜ ስለ ዝደጋገም ሓደ ካብቲ ኣዘራብድ ገብሮ ንዓይ ከም ሓሳብ ብዓብዩ በናይ መለክዒ ኢኻ ንሓደ ኣጥቃዓይን ተኸላኸላይን ተወዳድሮም ብሉፅ ተጻዋታይ ኣትብል ta ሽልማት ሲ ብሉፅ ተጻዋታይ ኣትብል ብሉፅ ኣጥቃዓይ ኣይኮነትን ብሉፅ ተኸላኸላይ ኣይኮነትን ብሉፅ ኣከፋፋሊ ይኮነት ሓደ ጎል ኪፐር ሓደ ከፋፋሊ ብምንታይ እዮም ዝምዘኑ ሕጂ ምናልባት ተንሒዘን መፅእ ዘለኹ ዳታ እንታይን እተን ዘዛረባ ተን በዚ ዝተባህለ መምዘኒታት ሲ ዘዛረባ ንኣብነት ታዛ ዓበየት ንብላ ኣብ 2010 ሜሲ ኢኔስታ ሻቪ ካብ ቀዳማይ ስጋብ ሳልሳይ ወፅም ሽናይደር ከዓ ራብዓይ ወፅም ኣብዚ ዓመት እዚ ብልክዕ ሜሲ ብሉፅ ዝኾነ ብቕዓት ኣንጸባሪቑ ኣብ ላሊጋ ናብ ቻምፒየንስ ሊግን ቶፕ ጎል ስኮረር ኮይኑ ወዲእዎ እዩ ይኹን እምበር ብጀካ ላሊጋ ዋንጫ ይወሰድ ሽናይደር 5 ዋንጫ ይወሰድ ኣብታ ዓመት ምስ ክለቡ ኩሉ እቲ ናይ ኤውሮጳ ዋንጫታት ግሒጦም እዮም ብዓብዩ ኸ ፋይናሊስት ነይሩ ኣብ ዋንጫ ዓለም ምስፔን 1-0 ተሳዒሮም ሆላንድ እታ ዋንጫ ዝሰኣኑላ ማለት እዩ ስለዚ ኣብቲ ሰዓት እቲ ሽናይደር ተሰሪቑ እዩ ዝበሃል ማለት እዩ ባሎን ዲኦርሲ ንሱ ብውልቁ ዝነበሮ ብቕዓት ኣነ ፀቢቐ ዝኩረ እየ ናይ ሜሲ ብቕዓት ክሒደ ይኮንኩን ከምኡ ዝብል ዘለኹ ግን እቲ መምዘን እንታይ ሓደ መወዳእትኡ ሲ እቲ ብሉፅ ብቕዓት ሲ ንሓደ ዓወት እንተደኣ ኮይኑ ኣብቲ ዓመት እቲ ሲ እንታይ ዓይነት ዓወታት ኣምፂኻ እንተደኣ ኮይኑ ሽናይደር ኣብቲ ዓመት እያ መወዳእቲ ይነበሩ ስለዚ እቲ ዝገርም ነገር ጥራይ ተዓወተን ኣይኮነን ቶፕ 3 ደይ ነበር ቀዳማይ ሜሲ ካልኣይ ኢኔስታ ሳልሳይ ሻቪ ተባሂሉ ናይ ሽናይደር ኣቦቱ ቀሚጥና ኸ ንምንታይ ኢኔስታ ይተዓወት እቲ ሜሲ ዝረኸቦ ዓወት ተዓዊቱሉ ክነሱ and ወርልድ ካፕ ተዓወተ ተወሳኒት ጎል ዘመዝገቦ ሾትታት ንዝክሮ ኢና ስለዚ በናይ መለክዒ እዩ ኣብቲ ሰዓት ኢኔስታ ኸ ተዋሃበቶ ሕጂ ከምዚ ዓይነት ኣርእስቲ ብተደጋጋሚ መፅእ
2006 رونالدينو مس بارسلونا تشامبيونز ليغن لا ليغا تعويض زنبرو بعد كان ذكرين شعوب وورلد كاب ስለተዓወተ ካናቫሮ ሽልማት ናይ ባሎ ዲኦር ተዋሂባት ብግዚኡ ኸዚ ኣዛራብ ኣብ 2014 ንክርስቲያኖ ሮናልዶ ተዋህበት ባሎ ዲኦር ማለት እዩ አማኑኤል ኑየር ናይ ባየር ሙኒክ ጎልኪፐር ብፉሊ ከምዚ በቃ እንጨዋ ዘይሕልፍ ዓይነት ጎልኪፐር ኮይኑ ነይሩ ሰዓት ትገለ I don't know ሓሙሽተ ሽዱሽተ ኮኑ ዋናጭ ሞሲዶ ባየር ሙኒክ after ዓመታት ማለት ተዘይተጋገው ኣብ ፋይናል ወርልድ ካፕ ነን ወርልድ ካፕ ወሲዶም ወርልድ ካፕ ካ ወሲዶም ኣብ ሰዓት እቲ ንብራዚል 7-1 ብሰዓሩ إذا أمري يعني ذكرني خاصة أبزع عمد إذن بعلو مالتي لكريستيانو رونالدو تواني يا كريستيانو رونالدو بلس هنا عمد حليتي قل نويرس لو شطها مزلاي كده جول كيبري بتاناتو بتان عقود وهاو صراحة قل زرة مالت عن سابسي كم زي كم تخطاتالي كعس أجرو خين كاتريون كلا خاص ግረፎ ተዓወታት ገለ ዝራኣይካ ነገር ኣሎ ጸብለሊ ድወጽ ተጻዋታ ኣሎ ዝራኣይካ ኣሎ ስለዚህ ክሊር ይነሩ ማለት እዩ ሰዓትካ ሽዑኻ ክርስቲያኖ ተወሂድ 2013 ኮሙ ናይ ሪቨር የዛረብ ነይሩ ምስ ባየር ሙኒክ ኮይኑ ኩሉ ተዋንጫታት ቢትወን ንክርስቲያኖ ተወሂድ ሰዓትቱ 2001 ራውል ጎንዛሌስ ኣብ ሪያል ማድሪድ ቁጽሪ ሓደ ብሉስ ተጻዋታይ ናይ ዓለም ኣብ ዝበሃለሉ ዝነበረ ግዜ مايكل أون بالون دور تعويض مس ليفربول تشامبيونز ليج ስለተዓወተ ኣብትናይ ፕሪሚየር ሊግ ኣው ደረጃ ይነበር ስለዚህ ኦቨርኦል ክትሪኦም ከለኻ ብዙሕ ሕሜታ ከምጽእ ዝኽእል ነገር ኣሎ ክፍታሕ እውን ዝኽእል ኣይመስለኒ sometimes I don't know ከምዚ ክሊር ዘይኮነ እንዚ ኢንፎርሜሽን ይልና ክንቦ ይኮናን ግን كم سبكة في لوجيكا يرداكا أتي بالون دي أورسي بتن عبيتي كامباني تاع أديداس نايك قال دزوار سنين مول تفرشور قال سلازي بأني زواري دبل حميتات تعلو سلازي تن سوم ناتن سبونسر تكون نابنتنا ميسي سبونسر نتاع أديداس كوينا أديداسي نا ميسي معوات معها أبتي أداغاناتا it's very important مالتي سلازي صوتات جباري ريناي نها بيجبر أي جبرني خبلا يتخلني خفيفة كسب أب كونفرنس كله نتيجة جنزب كان زبير الزرع ولو جزيتي جزيت إنيا قال ريناي ناس لازم تي corruption يلن كده بلاين ناس لازم بحث شو تري أنك لقى تي منزل سلا حجي كلير يكون ذات سوايقة عمت ده الزرار انت أيقن ብዙሓት ከማን ዝብወር ኢቶ እንታይ ንጹር ኢቶ ማለት እዩ ተጻዋት ኣበቶም ክሽሎም ይኽእሉ ልክዕ ከምቲ ኣብ ሆሊውድ ሲ ሓንቲ ፊልም ክትዕወት እንከላ ብሉስ ኣክተር ተባሂሉ ኣዋርድ ይወሃብ ብሉስ ተሓጋጋዚ ኣክተር ተባሂሉ ብሉስ ተጓል ስተይት ትበሃል ብሉስ ሲኔማቶግራፊ ብሉስ ድርሰት ብሉስ everything በብትናት ካታጎሪ ሽልማት ይወሃቦ ማለት ስለዚህ ሓደ ተኻላኻላይ ድማ ታናቱ ኣርት እንታይ ንሓደ ጥቃይ ከመገሩ ጎል ከመዝግብ ይዓጽወ ሕጂ ብልክዕ ክንሪኦ ከለና ትደይሉ ሕዶ ነገር እንታይ እቲ እቶም ቀንድት ከምዚ እንታይ ቀንዲ ተዋሳእቲ ወይ ድማ እቶም ስታርስ ብሎም ተማጥቃዕቲ ማጥቁዕ ሰግል እታ ሰግር ከም ፊልም እንዳ ሓሲብናያ ንሶም that's why كأني كابت كل شلمات اتا زبلصت فيلم نايت عمت تبهال تزبلص اكتر تبهال بعبي درجه يتمت مالتي كمزي بشكلتا بጫማልያ ንብሎ ምሻሉ بጫማልያ ስተተዋይዋቶ ትበሃል ስለዚህ ናይት ውድድር ዕውት መን ይተልጋስ ተባዓል بጫማልያ ወይ ትናይ ዓቀብ ተዓወተ ገላ ኣይኮነን ዝጽዋዕ ማለት እዩ ምናልባት እሱ ደረጃ ክህልዎ ክእል ግን በብት ካታጎሪ ናይ
ናይ ኩዕሾ እግሪ ድማ በብቦትኦም ትሽልማት እንተዝወሃብ سي زياده ካብቲ ትምዝራብ ኣይተርፍ እንጂ ኩሉ ሰብ ዝድግፎ ሰብ ክዕወት ኣይክእልን ግን ካውናው እቲ ዋላ ንባዕሉ ትመንዘኒ ክበርሃልና ማለ ማለት እዩ ድሕር ዳኣኒ ኣነ ኣብዛ ሰዓት እዚኣ ሲ ሃላንድ ኢሎም ምስ ጋብርኤል ጀሱስ ወይ ድማ ምስ ቤንዘማን ተዳወዳዲሮሞም بغليلو سي كنفليهم نخلينا تردي كان انت راني بنزما مس رودري اودا دي رومو ولا نخت فليهم سي ناتو كون اوبستاكلز اشغاري مالتي سلازي تفتح اموداتا ناو كمصادلو خيني سمعني جاست موداتا ماركتي تنبلو ነገር ከሽዑ ቶታል ናቲ بجنزبون أزي يجزء على الزلة جزء زيتات تزبها الون حصتي كحلفص هاي تخليني عمله. أوكي. نايلو معامة بالون ديور نمن تقبوا تبل. حجي بعبيو كي حسناتي كومبيتيشن توم تحصيو على ولا ونز يزرارب على ون تاي كسرعتون من تاي قال على دي حفشاو ግን ኣብ ኮሎቲ ሎጂክስ እንታይ ሞንጎ ሃላንድ ሜስን ይኮይን ደሎቲ ፋይናል ማለት እዩ ካብ ክልቲኦም ሲ መን ይዕወት ይኮይን ደሎ እስከ ገለ ክንርኢ ከምዚ ኣሞንጎኦም ዘሎ ስታቲስቲክስ ክንርኢ ደስ ዝለኒ ኣብዛ ዓመት እዚ ሃላንድ 53 ሸቶታት ኣመዝጊብሎ ሜሲ 37 ይብሎ ሃላንድ شعت اسيست جيرو ميسي 25 اسيست جيرو اوفرول في جول اند اسيست سوسان كتن معربه يمالو مالتي انديفيدوالي زرخبو اوارد ابز عمت زي هالاند شدش ترخيبلو ميسي 5 ترخيبلو ما هالاند بريمير ليج جولدن بوت وسيدو بريمير ليج بلاير اوف ذا سيزون تبعيلو بريمير ليج يانج player of the season تبعيلو Champions League golden boot وسيدو European golden shoes وسيدو FWA ودماتي football of the year انتايز بتوم صحفتي football writers association تبعالو بوزو وهاب شلماتون بلس تبعيلو له مالتي ناي ميسي world cup golden boot وسيدو له عمشتين world cup silver boot وسيدو FIFA best player of the year تبعيلو IFFHS world best player تبعيلو كومون IFFHS best player maker تبعيلو زي IFF مالتي International Federation of Football History and Statistics مالتي زي عواتات نايز عمتنا نبدلنا تروفي هالاند 4 تمثيله ميسي 3 تمثيله ناي هالاند تشامبيونز ليج بريمير ليج اف اي كاب زحجي ناي اوروبا مستغانتا لوسد وان سيفياس رومكا مالتي ميسي وورلد كاب وسيدو فرنش ليج 1 وسيدو فرنش سوبر كاب وسيدو ስለዚህ ሓፈሻዊ እዚቲ ሎ ማዓነት ስታቲስቲክስ مالتي ሕጂ ኣነ ብዙሕ እዚ ስታቲስቲክስ ክንገልጾ ስለዘለና እምበር ከምዚ مالسي نتحقق كتكحدو يتخلينك وورلد كاب لك العالم تزعبي وددر كنبلوسي زك حدا يكونن يا زعبي وددرني عالمي امودا تشامبيونز ليغ تناتو حيلقا كساب كندي مخانو كمزي مالسي بجبرس نريالنا معناتو تمزبلصو تصاوتني عالم ابتن بس بحالات كلباتنا يوروب አለው አታግራዊ ጋንታ ተታሃገር ሲ ደለዋ ተጻወትስ ከምዚ ኣብዚ ምክፍፋል ወሒድን ለተጻዋታይ ሞ ክገዝእ ክትብል አይትከል ገለ ሃገራን ጋንታታት ስንታይ ንሪአን ካብ ቻምፒየንሺፕ ወይ ካብ ትሕድ በለ ዲቪዥን ተጻወቲ ከሰልፋ ንሪአን ኢና ማለት እዩ አጋጣሚ ኮይኑ ተን ብዙሕ ተጻወቲ ደፍሪያ ሃገራት አጥቆሽ እግር ብዙሕ ታሪክ ደለወን ከም በዓል ብራዚል አርጀንቲና ኢንግላንድ ገለ ብዙሓት ዝርዝረን አለ ምስተን ካልኦት ሕድ በላ ጋንታታት ከነወዳድረን ኮለናት ኩሉ ግዜ
ንምንታይ እንታይ ከማን ኩሉ ግዜስ ኣፍሪካውያን ሃገራት ንባዕለንስ ናብቲ ላዕሊ ዓወት ክበፅሓ ርኢና ኢና ይንፈልጥን ቶም ተፃወትቲ ድበዝሑ ናይ ኣፍሪካ ተፃወትቲ ኣብ ገለገለ ናይጀርያ ገለ ካሜሮን ውሕዳት ገዲፍካ ኣዊና ንሪኦም ኣብቲ ወርልድ ካፕ ኢና ንሪኦም ምክንያቱ እቶም ዝፃወትለን ክለባት ፍሉጣት ስለዘይኮና ማለት እዩ ስለዚ ቻምፒየንስ ሊግ ግን ነፍሲ ወከፍ ቦታኣ ኣጠናኺራ ብዝግባእ እታ ክለብ ትበፅእ ስለዚ ንዓይ ቻምፒየንስ ሊግ ሕይ ካብ ዋንጫ ዓለምሲ ንዓይ ቻምፒየንስ ሊግ ሕይ ስለዚ ቻምፒየንስ ሊግ ምዕዋት ቀሊል ነገር ከም ዘይኮነ ዓብ ቫሊ ክወሃቦም ዘሎ ንዓይ ይርዳእኒ ማለት እዩ ብዓብዩ ሃላንድ ፕሪምየር ሊግ ተዝኸበደ ሊግ እንተደኣይልናዮ ኣብ ሰዓት እዚ ኣብ ዓለም ናብዚ ሊግ ዝመፅኡ ኩሉ ሪከርድታት ሰባቢሩ ብተኸታታሊ ኣብ ሆም ጌም ሃትሪክ ኣመዝጊቡ ሓደ ሪከርድ ፅሒፍሎ ኣብ ሓደ ሲዝን ዝበዝሐ ጎል ብምዝጋብ ሪከርድ ፅሒፍሎ ዋላ እኳ ሲቲ ሓንቲ ውድእት ጋንታ እንተበልና ግን ንባዕሉስ ክመፅእ እንከሎስ ኣብቲ ሲስተም ናይ ጓርዲዮላ ከመይ ከኣትዩ የድምዕ ድኸውን ብዙሕ ዘረባታት ነዚ ኩሉ ግን ፀጥ ኣቢልዎ እዩ ማለት እዩ ስለዚ ሃላንድ ዘርኣዮ ብቕዓት ቀሊል ኣይኮነ ሜሲ ኸ ኣብታ ናይ ወርልድ ካፕ ዘርኣዮ ብቕዓት ክትክሕዳ ኣይትኽእል ምክንያቱ ብውልቁ ብዝፈጥሮ ዝነበረ ሓንሳብ ሰብድዩ ደብለካ ብዙሕ ተኣምራታዊ ስራሕ ክሰርሕ ርኢናዮ ኢና ማለት እዩ ሊግ ዋን ወሲዱ ሜሲ ግን ኣነ ከም ዋንጫ ክትዛረበሉ ይትኽእል ምክንያቱ ዓመት ዝውሰድ ዋንጫ እዩ ዋላ ምንታይ ሲቲ እውን ዝዓመታት ዝዓብሊላቶ እንዲያገለ ክንብል ንኽእል ኢና ግን ከምዚ ቀሊል ገለ ኣይኮነን ከምዚ ትሑዝ ባየር ሙኒክ ትወስዶ ኣብ ዋላ ሽሕ ግዜ ኣብ ዝተወሰነ ግዜ ተፃዋቲ ኮምፒቲሽን ንእሽተይ ይከብደን እንትኾነ ግን ትሑዝ ይዳርጋ ዋላ ንሜሲ ከምፅዎ ከለው ፒኤስጂ ብርግፅ ሊጋ ከምፃሎም ኢሎም ኣይኮነን ታመምዘንስ ቻምፒየንስ ሊጋ ማለት ነዚ ናይ ባሎን ዲኦር መምዘንስ እንታይ እዩ ሕጂ እንታይ ትብሎ ሶሪ ኣኳሊፈ ቀዳም ረቋሒታት እንታይ እዩ ሕጂ እቲ ንሕና ከም ተዓዘብቲ ክንገልፅ ከለና ሲ ወርልድ ካፕ ብልክዕ ሜሲ ዘንፀባረቆ ብቕዓት ዘዛርብ ኣይኮነን ርኢና ኢና ሽልማታት ወሲዱ ሃላንድ ኸ ልክዕ እቲ ኣብ ቻምፒየንስ ሊግ ኣብ ኩሉ እቲ ውድድር ናይ ሲቲ ካብ ፕሪምየር ሊግ ጀሚርካ ዘርኣየ ብቕዓት ንዓይ ብውልቀይ ምናልባት ከም ሰብ ኩላህና እናትና ፍርዲ ኣለና ሶ ኣብዛ ዓመት እዚ ሃላንድ ተዝውሃብ ንዓይ ፌር ኮይኑ ተሰማዕኒ ፈልጥ ናይ ዋንጫ ዓለም ከዓ ተቐንዲ ናይ ፊፋ ሃሱኻ ሜሲ ተዓዊቱ እዩ ተቐንዲ ረዋሒ ያ ኣብለካ ገለፀ ከዓ ናይ ብፊፋ ናይ ወርልድ ካፕ እዩ ስለዚ ፊፋ ስለዘመሓድሮ ንወርልድ ካፕ تخيل كمان دي ما حضروا ابتحتي ام ولا يفا كم ابتحت فيفا اجدن نفس كرايتيريا مون ملس ابتنايت عمد كيرسي وصل زباله سرح بصراحه تصاوتاي ماني انديت تحطو دلو بعوتات زخن بلو تصنحناي بزح سرح كوي بلو من ستاتستيكس كو تزنبب كل كاي بزح فللي كو يلن قلت قول انت وصيركايو غلغل ግን تي اوفر كتريو خلخا بلعل ግን نعم تي هالاند تسرح سرح نابنتي اب ليغ اخيدو 30 جلن ወይ 20 جلن اسيست جيرو ميسي ماسي ايغرمن لعليو اسيست كغبر نفلطينا اتليكا كابت كال ناي اوروبا ليغاتكا تحت دبلي هالاند ግን ኣብ انجليزي مصينا نبلنا ኣብ انجليز كانت عينه بداه ودجري تي شاتوسي ማለት انا نوح كوين له كمان اسكن صالح دو صالحي ابز قربا غزي 30 زهرمو ኣብ ዓመትሲ 30 ሸቶም ምስጋብ ዝሃርሞ እምበር ድሕር በዓል ሄንሪ ገለስ ቲኮሙስ ዳርጋ የለን 20 ገለን 1% ነይሩ ገለ ብዙሕ ትሪኦ ገለስ ኣይኮነን ማለት እዩ ኣብዚ መፅዩ 50 ገለን ሸቶ ክበፅሕ ከሎ ብሓፈሻ ማለት እዩ ቀሊል ኣይኮነን ስለዚ ከም ማብስ ናብነሲ ናይ ሞድሪክ ሓንቶይ ረሲዓያ ከማን
ናይ ሞድሪክ سي اه 2018 توهبته بالون دي اور كمزي سبسي تعمتتي اندحدا ني بحقي تشامبيونز ليج فايناليست نيرو تشامبيون زي وورلد كاب فايناليست نيرو تشامبيونز ليج وسيدو قال اوفر اول كن مودري كمزي فلي يلو بلكع تبقى مش الله كم وين اندحدر دمقر تصاوتا يو كان حنساب دغبرن اسيست مفلاي يدنق اخاين قال قال كم تصاوتا يقال حد كابت كل تعمد زنبر تصاوتا فلي زبل نابنتاب تسعه تسي مبابا بولكو زنبر بقعت مودريتش انت تبلني نالبات مبابا كون خيل قال نعود واحد اندحر زي اخوينا لمنتا شنايدر اب 2010 بيت وهبته كان يمود تفله ولا حنتي يولنا استعمته مالتي كان وانا عز وسده نسون فايناليست نير وورلد كاب قال تردي كان اجنتاي ابو امازازينو يعني نايتي عمتها كارير يدارغا كوين دسمعنا انا مالتي نايتا عمت تراي زي كونسي نايتا عمتها كارير دمر ابيلم زهابو كوين دسمعني سو اب ساعات زو فير لك حسبون كلها شوعته بالون دي اور وسيد له ميسي ولا سون استحتته انا تا زعبيت شلمات نعيد قاس خل انسي تا ورلد كاب وسيد يالله كمص صبو تلي مصغم بزح دچنقني ايكونن يلو معناتنه بالون دي اور سو انا كم ولقسب ወይ كم حاجه افكارك اسعور كوينه خري خلقو نهالاند تزوها فير كوين يسمعني معناتي اوكي طبعا alright ኣብ ናይ ካልእ ከኣነ ብዚ ናይ ብብዙሓት ማለት እዩ ንጉስ ኩዕሶ እግሪ ተባሂሉ ብብዙሓት ዝግለጽ ፔለ ብናይ ብራዚል ማልያ ለቢሱ ዘመዝገቦ ሾቶስ ናይማር ሓሊፎ ኣሎ ሕጅስ ኣብዚ ባሎን ዲኦር ከይተዓወተ እዚ ሕጅስ ኣብዚ ዓረብ ናይ ሃገራት ዓረብ ከይድሎ እንታይ ትገልጽ ሕጅስ ኣብዚ እንታይ ትብል كمزي نيمار ببزح كابتن بزح بنيجاتيف يصوع تصاوتي معره معرفه ازيو نقدلو كينوتي كعس ادرس اب افتبال بابليش دبال نغرسي ازيو سبي نيمار حقنا مزرابكا تالنت ماسي لوم مش نرلنا تالنت ستا اندا تفعل خيدالو قدم اب ولكي بقعت سبركوس نبر كعش اجري لومين ابت التيم لا تغير خبز خيدنا ويحكوين له تو وحده كمو عينت دما دارغا يلني حافظ هذا خابتي بزح غزي ناب انجوري زوكستحون في كعسو محازي مالتي كعسو محاز تراي زي كونه حنسا بغرنني انا تخيلون ابتي ناب تصاوت تعكيبهم زلو بوتاي كعش عايز زخيد سو كمز بتالنت مالتي كمز كتري اوسي تبهغو نالبات رونالدينو تبهغو انتر انيرنا نيمار كابود سندكونه تايدا فيزيكال ولا رونالدينو تصاوت سي دفي امو ولا يدي ودو نيرو ساعات كذكرو خلخا مالتي نيمار دما بعين تالنت دوص يبلو انت اذا دحميو انتلكا حدا كبارسا وصيو ناب بي اس جي مخادو بزحت سبات كان جيجا وساني وصرو وين نعي جيجا وساني نبر اب ساعتي معناته ابارسا ميسي كله نيمار كنقص አይደለም ስለዚህ ናቱ ንግስና ክፈጥር ትኽእላለሁ ትዝነበረ ናይ ፒኤስጂ ፕሮጀክት ድማ ዘእምን ነው ሁሉስ ዘእምን ይነሩ ኣብ ሰዓት ማለት ግን ብፍላይ ታጋንታ ኣብቲ ንዑ ትደልየሉ ግዜ ብመስበር ትኽእለን ከሎ ሞ ተደጋጋሚ አሎ مش ሓንሳብ ከምዚ የበሳጭወካ ወላ ፈቲው አየም ጻየው ገለ የበሳጭወካ እንታይካ ግለጽ ሓንሳብ ናትካ ምሻሎ ጥንካረ ዘይ ምሕላውን ሽግር ከውን ሳብ ክንደይ ሃርድ ወርክ ኣብ ነፍሱ ምናልባት ዲቴይል ዝንዝን ክንብል አይንክእልን ግን አሎ ማለት እሱ ትዝገርም ነገር ሽዑ ዝሁሉ እንዳበልና እንከለና አፒኤስጂ ቻምፒየንስ ሊግ ፋይናል በስፔኒየር እድል አይገበረን በባየር ሙኒክ ተሳይሮም
ቻምፒየንስ ሊግ كم صلا كلن تاكلب كم صت كلها حجي مودعتا ناب عرب ليج كيدل تزغرم ነገር عرب ليج ካብዝ خيد ኣይተጻወተን زي تጋገ አፒኤስ ጁን ከይተጻወተ ይኸይድ ዳይሬክት ናብ ሃገራዊ ጋንታ ዳይሬክት ናብ ሃገራዊ ጋንታ ከይዱ ተሰሊፉ ጎላት አመዝጊቡ ወላ ትዘርአይ ብቃት ቀሊል አይነበረን ሕጂ እንታይ አቡዛሓት ብራዚላውያን ሓደ ድረ ተደጋጋሚ ዘርኢ ነገር እንታይ ኣሎ ህይወት ክነብርዋ ዝደልዮም ኮይኖም ዝስምዑና ኣነ ከምዚ ምሻለካ ዲቮትድ ኮይኖም ኣብቲ ስራሕ ክነብሩ ዝደሊ ይኮኑ ሻሎ ክነብርዋ ዳስተማቅርዋ ክነብሩ ብፍላይ እቲ ኣመፃፅኦም ገለ ካብቲ ትሑት ናብራ ገለ እዩ ሞ እንደ ሶሻል ላይፍ ውን ኣለዎም ገለ ሓደ ግዜ ኣሎ ምሽ እንታይ ኮኔሉስ ብጫ ወሲዱ ዓዱ ንኸይድ እንታይ በርዝደይ ሓፍቱ ነይሩ ገለ ሕጂ ዳት ማች እቲ ላይፍ እንዳነበርዎ እዮም ናሲት ብስራሕ ዲቮት ኮን ከምዚ ናይ ክርስቲያኖ ሲ ብትብፉል ይግለጸሉ እንታይ ይተልካስ ሓንሳ ናይ ኩዕሾ እግር ገዳም ኢኻ ትብሎ በቃ እቲ ዝነብርዎ ናብራ ገለ ነፍስኻ ኣሲርካ ካብ ብዙሕ ነገር ካብ ብዙሕ ድሌታ ኣሲርካ ምንባር ገለ ኣብ ብራዚላውያን ብዙሕ ኣይትርእን ዛት ስዋይካ ተናይ ኩዕሾ እግር ከሬሮም እኮ ተንብሎስሑ ነዊሕ ኣይኮነ ቀልጢፉ እዩ ድቁፀ ማለት እዩ ጅንታይ እቲ ናትካ ብቕዓት ዘይምሕላው ማሲስ ኩል ዝኾነ ናይ ድቃስ ሰዓታት ናይ ድቃስ ኣድልየካ ገለ እዚታት ክሳብ ክንደይ እንደተግብርዎ ገለ ሕጂ እዚ እቲ ንነፍስኻ ሲ ናብ ሓደ ዕላማን ደረጃን ንምብፃሕ ትኸፍሎ ዋጋ ንዕኡ ኣብ ምኽፋል ኮይኑ ይስምዓኒ ትሽግር እምበር እቲ ብቕዓት እዚ ንብሎ ዘለና ማለት እዩ ኣብ መስበርቲ መፅኡ ኣዋራሒ ተፃወተ ሃገራዊ ጋንታ መፅኡ ነቲ ፔለስ ከምዚ ብብዙሕ ነገር ደይቅረብ ትብሎ ተፃወተ ዋላ ተሓቲ ዋላ በቲ ግዜ ሓንሳ ምሻሎ ናይ ምክልኻል ርቀት ንባዕሉ ሲ ክሳብ ክንድት ኣብ ደይነበረሉ ግዜ ሾቶታት ኣመዝጊቦ ገሌልካ እውን ሓንሳ ንእሽተይ ኣሎ እንጂ ንሕና ሕጂ ክንበዝነይ ንኽእልን ስለ ዘይረኣና የገለግን ኣብቲ ዝያዳ ኩዕሶ እግሪ ሃርድ ዝኾነሉ ግዜ ድማስ ሓሊፍዎ ኣሎ ሓሊፍዎ ጥራይ ኣይኮነን ሕጂ ብሕጂ ነታ ሃገራዊ ጋንታ ክትፃወተላ እዩ ኣብ ዘይትርከብ ክሰቕላይ ማለት እዩ ነታ ብዙሕ ሾቶታት ናይ ሃገራዊ ጋንታ ሲ ክሰቕላይ ማለት እዩ ድሕር ዳ ቀፂሉ እውን ሓደ 3-4 ዓመት ተቐፂሉ ማለት እዩ ስለዚ ምስ ምንታይ ኢኻ ክትቆፅሮ ናይ ኔይማር ከሬሩ ሕቶ እዩ በቲ ገንዘብ ብኣታዊ ዕውት ሰብ ብዝኸበረ ዋጋ ናብ ፒኤስጂ ከይዱ ዝኸበረ ሰሙናዊ ክፍሊ ትቕበል ነይሩ ሰዓት እቲ ሕጂ ከዓ ከምኡ ብዕፅፍፃፍ ማለት እዩ ሕጂ ንዕኡ ኣይተሓምዮምን ኢኻ ኣነ ሓንሳብ ከምዚ ንምንታይ ከምዚ ምሻሎ ንምንታይ እዮም ገንዘብ ኣቐዲሞም ገለ መዓስከ ድሕሪት ነይሩ ገና ኣረጊት ጫማ ገይሮም ክፃወት ከሎ ወይ ጥራሕ እግሮም ኮይኖም ክፃወት ከለዉ እኮ ህይወቶም ክቕይሩ እዮም ድጎዩ ነይሮም ንፅድቂ ይኮነ ነይሩ ማለት እዩ ስለዚ ልክዕ ከምዚ ንዓና ናትና ዝመሳሰል ማሕበራዊ ህይወት ብዙሓት ዝፅበይዎም ዝቕይርዎ ፋሚሊ ገለ ብዙሕ ሕቶታት ዘለዎም ምናልባት ኣብ ሓደ ኣብ ኤሮጳ ዝመፀ ካብ ፀቢብ ፋሚሊ ዝመፀ ተፃዋታይ ካብዚ ናይ ላቲና በሎ ወይ ኣፍሪቃ በሎ ገለ ዝመፀ ሓደ ተፃዋታይ ሓደ ይኮነን ሓላፍነቶም ሳምታይምስ ትሪኢኻ ናይ በዓል ማነሲ ንዓዶም ሙሉእ ገለ ሓስቡ ሆስፒታል ቤት ትምህርቲ ገለ ትመፅሉ ባይታ ስለ ዝፈልጥዎ ማለት እዩ ስለዚ ንምንታይ ኮማ ሓሲቦም ያ ግድን ሓስቡ ግን ምናልባት ኔይማር ኣፍተን ግዜኡ ኣፍተን ወርቃውያን ዝበሃላ ግዜኡ እቲ ምሻለካ ትላዕለዋይ ኢልካ ድግለፅ ዋላ እውን ሲ ንምንታይ ሎም ዓመት ኔይማር ደይተዋህበቶ ከምዚ ክንብሎ ፀናሕናት ከይተባህለ እያ ሓሊፉ ሎም ዓመት ኔይማር ትግብኦ ነይራ ገለ ምሻለካ ከይተባህለ እያ ሓሊፉ ስለዚ በቲ ሓደ ወገን ድማ ነቲ ንጉስ ኩዕሶ እግሪ ፔለ ዘመዝገበ ሾቶታት ሴርዎ ኣሎ ስለዚ ናይ ኔይማር ሲ ምልክት ሕቶ እዩ ካልእ ካብኡ ንፅበይና ስለንፅበ ብፍላይ እቲ ኣብ ንእሽቱ ወዲ 15 ዓመት ከሎ ጀሚሩ ዘርእዮ ዝነበረ ብቕዓት ገለስ
كاو جميركا قالت صبامو شعو عيدنو مثل تشاون مصي مسلني تزدل سلا زي كده بزح سب سلا دصبيو عقوبه يكون يحنشش يحنشش نايت كلب كم حسم خيديو يعندريو حق خاته زاربلو يتفي او حدا طاوله شحاتي نايت كلب قول اتي تباهيلو بدزيلو دانكيرا يدقبر هو سير بالكاكوتي كمزي واقع مخفال كاب بزح ነገር ትነብስኻ ዘይምዕቃብ ሲ በዓል ኮት ኢንጆር ገለ ሶኢሊ ኮነ ድመጽለሎ ምስ ኣምሮናሲ ኣካላትናስ ኣዝዩ ምትእሳር ደለዎ እንተና ግቡእ ዕረፍቲ ደይትዎ ኮይንካ ንርእስኻስ ኮሚ ማለት ግን ትናይ ብራዚላውያን ታሪክ ኮሚ ሮማሪዮስ ኣለዎ ሓደ ታሪክ ከምኡ ናይት ሓቢሩ ገለ ኣብ መወዳእታ ሰዓት መፅኡ ተፃወተሉ ሮናልዲኖ ናቱ ታሪክ ንፈልጦ ኢና ተፈቂድሉ በታ ክለብሲ دونجيو خمس أنا ترينين تفقد كلاب جدا بقى كلاب كأته سيك حد رايك لني تي جتنا برازيل أو يعني كمزي أبو زحات زرعت أجن أوكي هذا أبكم تكابت عزب تحطه ريتر يا أخي حطه متشات الكلا محمود إبراهيم دبهالي بفيسبوك تعرفوا بالون دير كم عدل إيو امبر كم كيلت أيكونن بلالو بركة أنا دليله هالاند تقبوا بلالو أجي ميزانات تأساس رابيلا عمون لفاندرسك تقبوا إذا نبرت ريحها أجيس كم يتبلا بزيا I think لواندوسكي زيادة بتبل على تقدمها بكورونا إلكا تسجرت عنتها يا من تاع تسجرة ولا يوم أنتي يتردأك مالتي معناته تليقات عم بتصودي عم كفود دي سيتا غيري سبيشالي تنريو تزبزح عقمسي ابتي يوروب ايدلو تا يوروب على مسي كعش اجرس اب يوروب يقينا دلا ثاني عالم كعش اجري كان بدوب منصاف سمين منصا قال ስለዚህ እሱ ድማ ትሊክ ተኻይዲ እንተዳ ተንጋንታታት ዋንጫ ወስዳ ኢለንሲ ባሎን ዲኦር ከደይ ዋሃብ ተጻዋታይስን ምንታይ تليك دوتا زغل من عوت تزيفلت نيرو يا ስለዛ ይተዛዘመን ትሊጋ ማለት ስትስተረፈስ من زبلت صبقعت كرئ نيرو عين فلطኛ ኢልካ ገለ ከተረፍ መኻለ ስለዚ አይ ደነው ከምዚ ዝብለካ እቲ ሕሜታታት ናይ በዓል አዲዳስ ገለ አቦቱ ከምዘሎ ንሕሰቦሞ ሓደ መዓልቲ ምናልባት ኩሉ ግዜ እንታይ ዝበሃል በዓል ታሪክ ኮሎ ታሪክ ኣይንገረኒ ስወረዱ ካብቲ ጫማው ምስቀሉ ብዶክሜንታሪ ንሰምዕ ንኸውን تمسترا دا نايلومي مدبنا زياد حنكن زازماينا ليلو محمد بالون دي ارس نمن تقبو سخان هالاند الكالها مالتي وحفشاوي انتاي لخدم دم عدلي بالون دي ار كمزي مفتح زي يقول الحنك ليتاي سلازي اتزحاشا مالتي نظام تعزفتنا كلهم صغير شير سبسكرايب قورنا طرح كلهم صغير كتربل انا ميسي دوس دبل ميسي دوس دبل هو بركه بكل ريا انا جمجيمه على ديبكا وريتكا ميسي بركه وانش علم وسير وايد حرخ ندي عمتنا ارجنتينا سلازي عوتا دغنا خا بفوت تم تصاوتت قالهم دغبرو قرب رواحيتات داتاتات الله حجي بخومتا سلازلو مبزحتهم نعو هوبويم يا حدا تايلو تنتاني اندحر دالو محمد ميسي توهيباتو خينا ناتي ايكون زريتو حدا تنتاني تراتو هيباتو سيلو تدكان ناي بالون دي ورك تصوت راي دلو هالاند خا دغيموسي ولا افتي وددر افتي ناي شلمات قرب يبلو جلز ريتو هيبو انتي حجي كمزي حنساب تي دغفالو دي فلاي ناي ميسن اي رونالدو دغفتي ኣብ ዓለም ሲ ዳርጋ ተፈራሪቁ ይትናይ ኩዕሾ እግሪ ደጋፈቱ ሎት ፈልኻ ግን ኣነ አንተ ወይለካ ኦቨርኦል ምናልባት بعينኻ ተፈላለኽ ኢልኩም ትዝረ ምናት ዓሙን እኮ ከምዚ ሜሲ ክትወሃቦም ከላ ገለስ ክንደይ ፐርሰንት
ساتسفايد كوين باتي اي فلت انجل لو ما عمت كا اي دنو مالتي نتمنى سي تصاوتاي هالاند انا ابو غني معو كتوهاو اللو الى حسب فير تقوين فعا توهاو با فير ميس بلك له ميس ولا له معمت ابزي امريكا تسعيلهم كسدلك خفنوا لكم يا حدا معالتي دو تو دلو غولا تامراتي بقى مليسي وناب يانغ دقيور دلو شد هرمو دلو قلد هرمو دلو مستناتو يخاون وانا بلك له تنيش يعد الغريو كم خمت تقوينو كن رينا قلنا مستر خمس بالك اوفر اول ميس بلا له 100% بقى ما قال انتو دهر ميس زي وسد هالاند توسيدوا مالها بقى جو خاصن مالها دي شلمان دي لها مالها هالاند توسي ميس توسي واغ ميس زيرو اس اغلى كاي تعقص بقى طوال اجوها ما كبرات تخاتلتي ناي لو ما عاد زنبر وقع سبورتنا ابزي كنزاز مينا خمزاز راهما السو هالاند يلو انا ميسي له ناتكم كا اب كومنت صحافيكم ابز مص يراخبنا سسناي تشاو يغنيلنا بامنتك تشاو ثانك يو برو كنا سمح تشاو اطفال لا اتفي يا جوها يور لايف بلندر معي انا عنسى